ኣብ ጉዳይ ዮዘፍ ዝበሃል ኤርትራዊ 14 ዕድሚኡ ኣብ ጀርመን ዝተቐተለ ሓድሽ መግለፂ ወፂሎ ብደረጃ ፖሊስ ናይ ጀርመን ንሶም ይብሉ ሰላም ከመይ ኣለኹም ዝኸበርኩም ሰማዕትና በቢ ዘለኹሞ ሰላም ጥዕና ተመኒና ባርክስ ሎሙ ድማ ከምቲ ልሙድ ሓድሽ ሓበሬታት ተሰሚዕ ኣሎ ንሎሚ ናባኹም ቅሪብና ዘለና ሓበሬታ ድማ ኣብዚ ሰሙን ኣብ ማሕበራዊ ሚድያ መዘራረቢ ብዛዕባ ኮይኑ ዝነበረ ካብ ጀርመን ድማ ሓደ ሓበሬታ ኣዝዩ ዘሕዝን ሓበሬታ ተሰሚዕ ነይሩ። ሓውና ወዲ 10 ዓመት ዮሴፍ ድማ ብኢድ ሰብ ተቐቲሉ ብጣዕሚ ኣዝዩ ዘሕዝን ኣዝዩ ንብዙሕ ሰብ ድማ ዘፍርሕ ፍጻመ ኣብ ልዕሊ ሓውና ዮሴፍ ተፈጺሙ ማለት እዩ። ኣዝዩ ብጣዕሚ ዘሕዝን ማለት እዩ። ሓውና ዮሴፍ ኤርትራዊ ክኸውን ከሎ ኣብ ጀርመን ድማ ኣብ ሓደ ማዓስከር ስደተኛ ተዓቂቡ ይነብር ነይሩ። ዮሴፍ ሓውና ድማ ብትምህርቲ ይኹን ብኩሉ ጸባዩ ኣዝዩ ምስጉን ነይሩ ማለት እዩ። ካብ ትምህርቲ ወጻኢ ድማ ኣብ ናይ ኳስ ክለባት ኣብ ካልኦት ስፖርታዊ ንጥፈታት ድማ ይንጥፍ ነይሩ ዝሓውና። ኣብ ልዕሊ ዮሴፍ ሓውና ተፈጺሙ ዘሎ ኣዝዩ መስካክሒ ዝኾነ ግፍዒ ድማ ናይ ሓውና ህፃን ጳውሎስ ድማ መቐፀልታ ከም ዝኾነ ድማ ብዙሓት ይዛረብሉ እዮም ማለት እዩ። ሓውና ጳውሎስ እውን ከምቲ ንፈልጦ እቲ ኣካላቱ ተቆራሪፁ እቲ ዘሕዝን ድማ ብጣዕሚ እቲ መቐተልቲ እስካብ ሕዚ ዘይምርካቦም እዩ ማለት እዩ። ናይ ሓውና ኣስክሬን ድማ ብጣዕሚ ኣዝዩ ዘሕዝን ተቆራሪፁ እቲ ነብሱ እቲ ኣካላቱ ፍርቁ ኣብ ውሽጢ ባሕሪ ፍርቁ ድማ ኣብ ደገ ባሕሪ ብጣዕሚ ኣዝዩ ዘሕዝን እቲ ኣካላቱ ተቆራሪፁ በበይኑ ባኽላብ ክእከብ ክኢሉ ማለት እዩ። ብጣዕሚ ኣዝዩ ዘሕዝን ኣብ ጀርመን ድማ ስደተኛታት ኤርትራውያን ይኹኑ ካልኦት ሓበሻ ድማ ኣዝዮም ክነብሩሉ ዘይኽእሉ ዓዲ ኮይኑ ዘላ ኣብ ሰዓት እዚ ነዚ ሓውና እዚ ድማ ብገፍዓዊ ኣቃትላ ዝቐተሉ ግለሰባት ድማ ቤተሰብ በፂሖም ኣለው። ነዚ ሓበሬታ ብንጹር ናብኹም ክነብልና ከምኡ ድማ ፖሊስ ጀርመን ብዛዕባ እዚ ኣተሓሒዙ ድማ ሓድሽ ሓበሬታ ኣውፂሎ ዝኸበርኩም ሰማዕትና ብተወሳኺ ድማ ብዛዕባ ሓውና ዮሴፍ ድማ ሓድሽ ሓበሬታ ተሰሚዑ ኣሎ። ነዝን ካልኦትን ሓበሬታ ድማ ብንጹር ናብኹም ክነብልና ምሳና ኮንኩም ድማ ክትከታተሉ ብክብሪ ንዓድምና። ነዛ ቻናል ድማ ሓድሽ እንተራኸብኩም ላይክ፣ ሸር፣ ሰብስክራይብ ምግባር ኣይዘንጉ እናበልና ሰናይ ጻንሒት ክነልኩም። እምበኣርክስ ዝኸበርኩም ሰማዕትና ከምቲ ዝፍለጥ ኣብ ጀርመን ድማ ሓደ ኣዝዩ ዘሕዝን ሓበሬታ እናተሰምዐ ቀንዩ ህፃን ወዲ 14 ዓመት ዝኾነ ኤርትራዊ ዮሴፍ ማለት እዩ ኣብ ልዕሊኡ ኣዝዩ ዘሕዝን ሰፍ ዘይብል ግፍዒ ብዝተመልኦ እቲ ኣካላቱ ቆራሪፆም ክቐትልዎ ከም ዝኽኣሉ እናተሓበረ እዩ ማለት እዩ። ሓውና ዮሴፍ ድማ ከምቲ ዝፍለጥ ቅድሚ ሕዚ ኣብቲ ዝነበረሉ ናይ ስደተኛ መዕቆቡ ድማ ኣዝዩ ብፀባዩ ምስጉን ኣዝዩ ድማ ትሑት ኩሉ ሰብ ዝፈትዎ ሓውና እዩ ነይሩ ማለት እዩ። በቲ ትምህርቲ እውን ኣዝዩ ብሉፅ መስተዋዕላይ ብቻ እቶም ወለዲ ድማ ብጣዕሚ ኣዝዮም ይፈትውዎ ከም ዝነበሩ እቶም ወለዲ እውን ብዛዕባ ወዶም ኣብቲ ዝሃቦ መርሂ ደጋጊሞም ድማ ተዛሪቦም ነይሮም ማለት እዩ። ከምኡ ድማ ህፃን ሓውና ዮሴፍ ድማ እቲ ኣቃትሎ ምክንያት ድማ ኣዝዩ ንብዙሕ ሰብ መደናገሪ ኣዝዩ ንብዙሕ ሰብ ድማ መፍርሒ ኮይኑ እዩ ማለት እዩ። ሓውና ዮሴፍ ድማ ቅድሚ ሕዚ ኣብ ቤት ትምህርቲ ይመሃር እንከሎ ድማ እቶም ጀርመናውያን ንዑ የፋልጥሉ ከም ዝነበሩ ብዙሕ ግዜ ድማ ንሱ ተገሊሉ በይኑ ክኸይድ ድማ ብዙሕ ግዜ ኣብ ልዕሊኡ ፅዕንቶ ይፍፅምሉ ከም ዝነበሩ እናተሓበረ እዩ ማለት እዩ። ነዚ ሓውና ዝቐተሉ ግለሰባት ድማ እቶም ቤተሰብ ሓውና ዮሴፍ ድማ ኩሉ ሓበሬታ በፂሖም ማለት እዩ። ይኹን እምበር እዞም ወለዲ ኣብዚ ሰዓት እዚ ኣብ ትሑት መነባብሮ ኣብ ትሑት ዝኾነ ኢኮኖሚ ፀገም ስለ ዘለው ድማ ኣብ ጎኖም ኮይኑ ዝሕግዞም ጠበቓ ኣብ ጎኖም ኮይኑ ድማ ዝሕግዞም ኣካል የለን ማለት እዩ። ምክንያቱ እቲ ኣብ ልዕሊ ሓውና ዮሴፍ ገበን ፈፂሙ ዘሎ ድማ ጀርመናዊ ስለዝኾነ ከምኡ ድማ ዳሕና ሓላፍነት ዘለዎ ሰብ ስለዝኾነ ድማ ክሲ ክምስርቱ እንተብል ድማ ኣዝዩ ከቢድ ምፍርሓት ከቢድ ድማ ፀገማት ይበፅሖም ስለ ዘሎ እዞም ቤተሰብ ድማ እዚ ኩሉ ተሻጊሮም ነቲ ቀታሊ ወዶም ዝኾነ ናብ ሕጊ ከቕርብዎ ፈቲኖም እኳ እንተነበሩ ኮይኑ ግን እቲ ፈተኖም ድማ ኣይሰመረሎም ማለት እዩ። ብጣዕሚ ኣዝዩ ዘሕዝን ኣብዚ ዘመን እዚ ድማ ሰብ ቀቲሎም ኣብዚ ዘመን እዚ ድማ ሂወት ኣሕሊፎም ማለት እዩ። እቲ ሂወት ድማ ናይ ምንም ዘይፈልጥ ህፃን ዕሸል ወዲ 14 ዓመት ብነፃነት ይንቀሳቀስሎ ማለት እዩ። ብጣዕሚ ኣዝዩ ዘሕዝን ኣብ ጀርመን ድማ ኣብዚ ሰዓት እዚ ሓደ ስደተኛ ምንም ከም ሰብ ዘይረኣየሉ ደረጃ እዩ በፂሑ ዘሎ ማለት እዩ። እቶም ጀርመናውያን ድማ ኣብ ልዕሊ ሓበሻ ብዙሕ ኣይግደሱን እዮም። ኣብ ልዕሊ ናቶም ዜጋ ዝበፅሕ ዝኾነ ይኹን ነገር ድማ ዓብዪ ስጉምቲ ቀልጢፎም ይወስዱ ማለት እዩ። ብጣዕሚ ኣዝዩ ዘሕዝን ሰብ ብምዃንካ
ምንም ዓይነት ክብሪ የብሎምን ኣብ ልዕሊ ዜጋታቶም ድማ ዓብዪ ክብሪ ዘለዎም እዮም ማለት እዩ። ብጣዕሚ ኣዝዩ ዘሕዝን እዩ። ኣብ ልዕሊ ዮሴፍ ዘጋጠመ ድማ እቲ መቐፀልታ ዝኾነ ናይ ሓውና ህፃን ጳውሎስ ከም ዝኾነ ድማ ብዙሓት ይዛረቡ እዮም ማለት እዩ። ሓውና ጳውሎስ ድማ እቲ ኣካላቱ ተቆራሪፁ ተቐቲሉ ተረኺቡ ነይሩ ማለት እዩ። ብጣዕሚ እቲ ሓውና ድማ ብኢድ ሰብ ከም ዝተቐተለ እናተሓበረ ነይሩ። ኮይኑ ግን ፖሊስ ጀርመን ብዙሕ ፈተና ገይሩ ብዙሕ ምርመራ ገይሩ ይኹን ዳኣ እምበር እቲ ቀታሊ ቀዲሙ ነቒሑ ስለ ዝነበረ ነዚ ሓውና ምስ ቀተለ እቲ ኩሉ ኢንፎርሜሽን እቲ ኩሉ ሓበሬታ ድማ ቀልጢፉ ኣወጊድዎ ስለ ዝነበረ ድማ ነዚ ሓውና ቀታሊ ዝኾነ ክርከብ ኣይተኻእለን ማለት እዩ። ብዙሕ ግዜ ድማ ኤርትራውያን ኣብ ጀርመን ዘለው ሓውና ጳውሎስ ድማ እቲ ሞቱ ብጣዕሚ ኣዝዩ ንብዙሕ ሰብ ድማ መጠራጠሪ መደናገሪ ስለ ዝኾነ ድማ ብዙሓት ኤርትራውያን ሰልፊ ንክወፁ ጎስጓስ ተገይሩ እኳ እንተነበረ ይኹን ዳኣ እምበር እቲ ኣቦኡ ድማ እቲ ሰልፊ ድማ ክግበር ኣይፈቐደን ማለት እዩ። ሕዚ ድማ መቐፀልታ ናቱ ዝኾነ ድማ ሓውና ዮሴፍ ከምቲ ናይ ሓውና ጳውሎስ ኣማውታ ኣዝዩ በዘሕዝን እቲ ኣካላቱ ተቆራሪፁ ኣብ በረኻ ጀርመን ክርከብ ክኢሉ ማለት እዩ። ብጣዕሚ ኣዝዩ ዘሕዝን እዩ። እቲ ኣካላቱ ድማ ፍርቁ ኣብ ማእኸል ባሕሪ ተንሳፊፉ ፍርቁ ድማ ኣብ ደገ ባሕሪ ክርከብ ክኢሉ ማለት እዩ። እቶም ቤተሰብ ናይ ሓውና ዮሴፍ ድማ ነዚ ቀታሊ እዚ ይፈልጥዎ ስለ ዝኾኑ እቶም ኣብዚ ገበን እዚ ተጠርጢሮም ዝተባሃሉ ሰባት ድማ እቶም ቤተሰብ ሓውና ዮሴፍ ድማ ንፖሊስ ጀርመን ሓበሬታ ይህብ ኣሎ ማለት እዩ። ፖሊስ ጀርመን ድማ እዚ ሓበሬታ ድሕሪ ምስማዕ ማለት እዩ ናብ ህዝቢ ይፋ ክገብሮ ፀጥ ብምባል ፀኒሑ ማለት እዩ። እቲ ምርመራ እውን ደው ኣቢልዎ ፀኒሑ ነይሩ። ይኹን ዳኣ እምበር ኣብ ጀርመን ዝርከቡ ኤርትራውያን ኣብ መላእ ዓለም ዝርከቡ ኤርትራውያን ድማ ኣብ ልዕሊ እዚ ህፃን ሓውና ዝተፈፀመ ድማ ምርመራ ጀሚሩ ሰለስተ ተጠርጠርቲ ድማ ኣብ ቀይዲ ኣውዒሎም ኣሎ ማለት እዩ። ነዚ ሓውና ድማ ፍትሒ እናበልና ቅድሚ ሕዚ እውን ኣብ ጀርመን ዝተቐተለ ሓውና ጳውሎስ ፍትሒ ዘረኸበ እንከሎ ድማ ሎሚ ድማ ህፃን ሓውና ተቐቲሉ ተረኺቡ ኣሎ። ዝኸበርኩም ሰማዕትና ነዚ ህፃን ሓውና ድማ ፍትሒ ክረክብ ነዞም ቤተሰብ ድማ ፍትሒ ክነግሰሎም ማለት እዩ። ኩላትና ኤርትራውያን ብሓባር ኮይና ነዚ ነገር እዚ ድማ ብጥቡቅ ክንከታተሎ ኣለና እናበልና እዚ ነገር እዚ መንግስቲ ጀርመን እንተደኣ ዘይፈፅሞ ኮይኑ ፖሊስ ጀርመን እንተደኣ ዘይፈፅሞ ኮይኑ ድማ ኩላትና ኤርትራውያን ሰልፊ ወፂና ነዚ ሓውና እዚ ፍትሒ ክረክብ ንግበር እናበልና ፍትሒ ንወለዲ ጳውሎስ ሓውና ፍትሒ ንወለዲ ጳውሎስ ሓውና ፍትሒ ድማ ንወለዲ ዮሴፍ ሓውና እናበልና ንሎሚ ብግፍዓዊ ኣቃትላ ዝቐተሉ ኤርትራውያን ኣሕዋትና ካብ ድሕሪ ሕዚ ክህልው የብሉን እናበልና ፍትሒ ንስደተኛታት እናበልና ማለት እዩ። ንሎሚ ናብኹም ሒዝና ዝነበርና ሓበሬታ እዚ ክትከታተሎ ፀናሕኩም ይመስል ነይሩ። ኣብ ቀፃሊ ብካሊእ ትሕዝቶ ክሳብ ንራኸብ ሰናይ ንዓኸትኩም።